كبرات تخاتلتي قمم ميديا مجمريا بزعبا زامدب احتر بيلقلك بالفقود لي حادث بزعبا حادث انا حسابه قال كزارب انت خوينو مس حد ود قانقو وي ود زيغو طرح زيكونه مس غابوناوي هنداوي امريكاوي دنماركاوي برازيلاون كالو زيغتاتن بسنو موغوت وي بلك ترغم نايت قال يزارب كم زلو انت زكيرو تمراصي بزياده مس محبراون بوليتيكاون قطباون استتحازو ارستات كموصيتو افلطنا عالم لخاونبر بعلاو سمعيت ايكخونني نحنتي عباي سئلي صباقيا كون دمقت انا خنردا نتوم كميجا بيكسل ريزولوشن ايميج سنسور فوتو سايت فورمات وزته نزقومو بعتاتات كنردኦም ኣለና መታን መንነት ምኽርዳእና ውን ቅድምቲ ዓቢስ ላው ሐሳብ ነቶም ዝደቆቁ ንዕኡ ዘቆሙ እና ሰማዕና ኢና ክንከይድ ስለዚ ጽቡቕ መረዳእታ መታን ክልወና ዓቕሊ ጌርና ንስማዓዮ مننت مني منينا من إخي من إخا من إخوم من إخن أقدمنا خنريخن سنحنا من انتاينت كاكونا انتاينت كالوت نمغلاز نتقامولو قالي نحادك قال نت نزوسخلو ናብ حسابات عبي አሎ ማለት እዩ እቲ ቃል ካብ ዝትርጎም ቃል ናብ ዝትንተን حسابات عبي ገለ ኣብነት ክንርኢ ምስ ንደሊ ናጻ ናጽነት ሓራ ሓርነት ልዑል ወይ ልዑል ልዓላውነት ልዕላውነት ኣነ ኣንነት ሓደ ሓድነት من مننت زيغا زيغنت قالوتون بزحات كنتقس نخيلينا جيمس دي فورون استبهال بروفيسور اب ستانفورد يونيفرسيتي كممهر ناي بوليتيكال ساينس كوين زغلغل ابتا اب شحن شعات ميتن تسعن شعاتن بزعبا مننت زستحوست مصحفو اب بوليتيكال ساينس مننت بدا حساب مخاني قليت وزلو عرستا متحف What is Identity تبليا سايكولوجيست إريك إريكسون حدا كابتوم قداموت أمننت بزبور كوتو مصنعتاو صحف بزيادة كم أبنت تصوع بروفيسوري أبقل صحفات اتقداماي أمننت مصنعت خجبر جمرة مهر مخانو زقلت صحفاتون علو مصنعتو ኣብ 1950 ይጀምርዎ ሓንቲ ካፕተን በተደጋጋሚ ከም ኣብነት ዝጥቀሳ ስነ ሐሳቡ ናይ መንነት crisis of identity ወይ ቅሉላው መንነት ትብልያ ገለ ተወሰኽቲ ብዛዕባ መንነት ኤሪክ ኤሪክሰን ዝበለው ምስንርኢ መንነት በባህሪያው ባህሪያት ወይ በትጽቢት ዝግበረሉ ባህሪያት ዝፍጠር ንሕብረተሰባት ኣብ ምድባት ዝምድብዩ መንነት ሓደ ሰብ ብፉሉይ ክሕበነሎም ዝግብኦ ዘይቅይሮም ማሕበራዊ ፍልልያት ኮይኖም ግን ከዓ ማሕበራዊ ሳዕቤን ወይ ጽልዋ ዘለዎም እዮም ምሁር አንትሮፖሎጂስት ፕሮፌሰር ጄምስ ጊልፎርድ ብዛዕባ መንነት ዝበሎ እንተሎ ቅድሚ 20 ክፍለ ዘበን ብዛዕባ መንነት ብዙሕ መጽናዕቲ ካይድ ኣይነበረን ቀዳማይ ዓለም ወይ ምዕራባውያን ሃገራት በተዛማደ ርግኣት ክረኽባሉ ዝጀመራ ድሕሪ ዕሙቕ ዝበለ መጽናዕትን ትምህርትን ኣብ ልዕሊ መንነት ክገብራን ክህባን ምስ ጀመራዩ መንነት ብዶብ ዝተሓጽረ ይኮነን ብሰንሰለት ዝምድናታት ዝተኣሳሰረ እዩ መንነት
ሓደ ካብዚ ዓቢ ዕዳጋታት ናይ ፖለቲካ ብምዃኑ ፖለቲከኛታት ከም ቀንዲ መሳርሒኦም እዮም ክጥቀምሉ ዝፍትኑ። ብዘይካዞም ሰለስተ ፕሮፌሰራት ካልኦት ምሁራት ብዛዕባ መንነት ዘጽንዑ ኣብ መጽሓፍቶም ኮነ ኣብ መደረ ዘስምዕሉ ወይ ኣብ ሚድያታት ቀሪቦም ዝብልዎም ምስ ንርኢ መንነት ህዝብታት መን ምዃኖምን ካበይ ምዃኖምን ብኸመይ ምስ ካልኦት ከም ዝዛመዱ ዝገልጽ ኣምር እዩ። እዚ ኣብ 1988 ፕሮፌሰር ሚካኤል ሆግን ፕሮፌሰር ዶሚኒክ አብራምስን ዝበልዎ እዩ። ሚካኤል ሆግ ኣብ ዩኒቨርሲቲ ኦፍ ኩዊንስላንድ ኣውስትራልያ መምህር እዩ። ዶሚኒክ አብራምስ እውን ኣብ ዩኒቨርሲቲ ኦፍ ከንት ኢንግላንድ መምህር እዩ። እዞም ክልተ መምሃራን ምስ ራብዓይ ርእሶም ሓቢሮም ሓንቲ መጽናዕታዊት መጽሓፍ ሶሻል አይደንቲቲ ፐርስፔክቲቭ ዘርእስታ ኣብ 2004 ጽሒፎም ኣለዉ። እቲ ሳልሳይ መምህር ሳቢን ኣቶን ዩኒቨርሲቲ ኦፍ ግሮኒንገን ኔዘርላንድስ፣ እቲ ራብዓዮም መምህር ስሙ ስቲቭ ሄንኬል ዩኒቨርሲቲ ኦፍ ሚያሚ ካብ ዩኤስኤ እዮም። ምናልባት ኣዳማምፃ ኣስማቶም ኮነ ዝምህሩሉ ቤት ትምህርቲ ብጌጋ የድምፆ ክህሉ እናተሰኮፍኩ እየ። ከም ተወሳኺ ኣርባዕቲኦም ፕሮፌሰራት እዮም። መንነት ሰባት ብውልቆም ኮነ ብጉጅለ ብገዛእ ርእሶም ወይ ብኻልኦት ብመገዲ መበቆሎም ዓሌቶም ሃይማኖቶም ባህሎምን ቋንቋኦምን ክግለጹ ከለዉ ማለት እዩ። ፍራንሲስ ደንግ ኣብ 1995 ዝበሎ እዩ። ፍራንሲስ ደንግ ናይ ሱዳን ኣምባሳደር ኣብ ዩናይትድ ኔሽን ነይሩ እዩ። በዚ ናይ ሕጂ ኣፀዋውዓ ወዲ ደቡብ ሱዳን ይኸውን ኣሎ። መንነት ማለት ውልቀ ሰባት ኮነ እኩባት ካብ ካልኦት ውልቀ ሰባት ይኹኑ ማሕበራት ዝፍለይሉ ማሕበራዊ ዝምድናታት ማለት እዩ። ሪቻርድ ጄንክስ 1996 ዝበሎ እዩ። ሪቻርድ ጄንክስ ፕሮፌሰር ናይ ሶሺዮሎጂ ኮይኑ ኣብ ዩኒቨርሲቲ ኦፍ ሺፊልድ ይመህር። ሶሻል አይደንቲቲ ትብል ኣብ 1996 2004 2008 ሰለስተ ግዜ እናተመሓየሸት ዝተሓትመት መጽሓፍ እያ። ተወሳኺ እውን ኣብ 2002 ፋውንዴሽን ኦፍ ሶሺዮሎጂ ትብል መጽሓፍ ኣሕቲሙ። ስለዚ እዚ ፕሮፌሰር ሓደ ካብቶም ኣብ ናይ መንነት ዓቢ መጽናዕቲ ዝገበሩ ምሁራት እዩ። ብዘይካ ዘን ክልተ ካልኦት ተወሰኽቲ መጽሓፍቲ ኣብ ሕብረተሰብ ኣተኪሩ ዝጸሓፉ መጽሓፍቲ ኣለዎ። ሃገራዊ መንነት ማለት ነቲ ሓፋሽ ህዝቢ ናይ ሓንቲ ሃገር ንኹሉ ዝምልከት ወይ ዘማእኽል ሓበራዊ ሃገራዊ ምልክታት ወይ ምስሊ መግለጺ ምህላው ማለት እዩ። ዊልያም ብሉም ኣብ 1990 ዝበሎ እዩ። ዊልያም ብሉም ወዲ ዓባይ ብሪጣንያ ኮይኑ ጸሓፊ መምህርን ኣክቲቪስትን እዩ። ብዙሓት ምሁራት ብዛዕባ ዝሒዝናዮ ዘለና ኣርእስቲ መጽናዕቲ ከም ዝገበሩ ርዱእ ኮይኑ እንተኾነ ነዞም ሒዝናዮም ዘለና ሒዝና ክንብገስ ኢና። መንነት ዝያዳ ብዓውድታት ናይ ሶሻል ሳይንስ፣ ፖለቲካል ሳይንስ፣ አንትሮፖሎጂስት፣ ሳይኮሎጂስት መጽናዕቲ ይካየደሎ። ሳይኮሎጂስት ዝያዳ ኣብ ውልቃዊ መንነት ኣተኪሩ የጽንዕ። ሶሻል ሳይንስ ዝያዳ ኣብ ልዕሊ ማሕበራዊ መንነት መጽናዕቲ የካይድ። እቶም ዝተረፉ ከከም ኩነታቱ ነዞም ናይዞም ኣርባዕተ ዓውድታት ዘጽንዑን መጽናዕታዊ ጽሑፍ ዘቕረቡን ምሁራት ንሓሳባቶም ኣብ ሓደ መኣዲ ኣቃሚምና ክንሪኦ ክንፍትን ኢና። ሓሳባቶም ዝያዳ ጉሉጽ ንክኾነልና ኣብ ሰለስተ መቂልና ክንትንትኖም ኢና። ቀዳማይ ውልቃዊ መንነት፣ ካልኣይ ማሕበራዊ መንነት፣ ሳልሳይ ሃገራዊ መንነት። ውልቃዊ መንነት ንኽትርድኦ እቲ ዝቐለለ እዩ። ማሕበራዊ መንነት ግዜ ሂብካ እንተዘይ ኣዳሚፅካዮ ወይ እንተዘይ ተረዲእኻዮ ክብድ ዝበለ እዩ። ሃገራዊ መንነት ክንዮ ንኽትርድኦ ንኽትራዳድኦሉን ንኽትሰማምዐሉን እዩ ዘገደካ።
ምክንያቱ ኣብ ፖለቲካዊ ማሕበራዊ ድሕረ ባይታን ታሪኽን ናይቶም ኣብታ ሓንቲ ሃገር ዝቕመጡ ዝተፈላለዩ ሕብረተሰብ ስለ ዝምርኮስ ብዘይካዚ መንነት ንማሕበራውያን ትካላትን ንገለ ጥርናፌታትን ክንጥቀመሉ ንኽእል ኢና ብዝያዳ ንማሕበራውያን ትካላት ወይ ካልእ ጥርናፌታት በመንነት በኸመይ ይግለጻ ክንርኢ ምስ ንደሊ ኣብተን ሶሻል አይደንቲቲ ፐርስፔክቲቭን ዝብላ መጽሓፍቲ ክንረኽቦ ንኽእል ኢና ምናልባት እቶም ብቐሊሉ ንረኽቦም መጽሓፍቲ ናይ ምዕራባውያን ብምዃኖም እቶም ጸሓፍቲ ናይቲ መጽሓፍቲ ወይ ተመራመርቲ ዝያዳ ንሕብረተሰቦም ብዝጥዕም እዮም ዘዳልዎ ስለዚ ብዝተኻእለ ንሕብረተሰብና ከም ዝጥዕም ገይረ ከቕርቦ ክፍትን እየ ሕጂ ናብቲ ከም ቀዳማይ ኣዳልዮ ዘለኹ ውልቃዊ መንነት ከብለኩም ውልቃዊ መንነት ኣነ መን እየ ንስኻ መን ኢኻ ንስኺ መን ኢኺ ንሱ እወ ንሱ መን እዩ ንሳ መን እያ ማለት እዩ ውልቃዊ መንነትኪ ፍተውዮ ጽልእዮ ንስኺ ኢኺ ተገደሰሉ ኣይትገደሰሉ ውልቃዊ መንነትካ ናትካ ንሓላልካ እዩ ናይ ሓደ ሰብ ውልቃዊ መንነት ኣብ ሓቂ ዝተመርኮሰ ኮይኑ ሓደ ሰብ ንነፍሱ ባዕሉ ብዝገልጻን ቀረብቱ ወይ ፈለጥቱ መን ምዃኑ ብዝገልጽዋን እዩ ተወሳኺ እውን ዝኾነ መለለይኺ መንነትኪ እዩ ውልቃዊ መንነት ሓደ ሰብ ካብ ካልእ ከምኡ ውልቀ ሰብ ወይ እኩባት ሰባት ዝፍለየሉ ተፈጥሮኡ ባህርያቱ ድሌታቱ መትከላቱ ምስሉ ድሕረ ባይትኡ እምነታቱ ሕልምታቱ ሞይኡ ስሩሑን ካልኦቱን እዮም ውልቃዊ መንነትካ ኣብ መንጎ 10 ሰባት ቁንጣሮ መለለይ ወይ መፍለይ ክትጥቀም ትኽእል ኢኻ ዛጊት ግን ካብኦም ንዓኻ ዝመስል የለን ኣብ መንጎ 10,000 እንተለኺ ካብቲ ናይ ቅድሚኺ ዝጸንሐ ብዙሕ ዝበለን ዕሙቕ ዝበለን መለለይ ወይ መፍለይ ውልቃዊ መንነት ክትጥቀሚ ኢኺ ክሳብ ካብ መንጎ ብዙሕ ህዝቢ ዓለም ዝፈልየኒ ዝፈልየኪ ዝፈልየካ ውልቃዊ መንነት ኣለና ስለዚ ውልቃዊ መንነት ኣብ ዓለም ንዓኻ ካብ ብዙሕ ህዝቢ ዓለም ዝፈልየካ ናይ በይንኻ ድምር ኮነ ንጽል መለለይ ወይ መግለጺ ማለት እዩ ውልቃዊ መንነት ኣብ ምስ ካልኦት ዘመሳስለካ ዘይኮነ ዘድህብ ኣብ ዝፈላለየካዩ ዘድህብ ውልቃዊ መንነትካ ብናይ ገዛእ ርእስኻ ንጥፈታት ኮነ ናይ ካልኦት ንጥፈታት ከምኡውን ብተፈጥሮ ኮነ ባህርያዊ ይህነጹ ውልቃዊ መንነትኪ ሕሉፍክን ህልውክን መጻኢኽን ተውህቦኻ ውልቃዊ መንነትካ እዩ ብኣብነት ክነሰንዮ ምስ ንደሊ ኣብ ሓደ መድረኽ ናይ ኣኼባ ኮነ ዘተ ወይ ጽምብል ዝኣመሰሉ ወፂኢኺ ንነብስኺ ተላሊ እንተለኺ ውልቃዊ መንነትኪ እዩ ንስኻ ኣብ ሓንቲ ቴሌቪዥን ንቃለ መሕተት ቀሪብካ ጋዜጠኛ ድሕረ ባይታኻ ኣላልየና ኢልካ እቶም ትገልጾም ኩሎም ውልቃዊ መንነትካ እዮም ስምካ ዕድሜኻ ደረጃ ትምህርትኻ ስራሕኻ ሞያታትካ ዜግነትካ ዓድኻ ስድራኻ ሃይማኖትካ ብሄርካ ኣብ ፖለቲካዊ ስነ ሓሳብ ዘለካ መርገጺ ዝምድናኻ
በዓል ሓዳር ክትከውን ትኽእል ኣፍቃሪት ስኳፕሊ ኣቦ ቆልዑን ካልኦትን ክኾኑ ይኽእሉ። እዞም ኩሎም ውልቃዊ መንነትካ እዮም። ጋዜጠኛ ካልእቲ ሕቶ ኣስዒቡ ብዛዕባ ትፈትውዮ ትጸልእዮ ዘደንግጸኪ ዝምስጠኪ ነገራት መርገጺኽን ካልኦት ምስ ስምዒትኪ ዝተኣሳሰሩን ሓቲትኪ ትምልስ እዮም ውልቃዊ መንነትኪ እዮም። ጋዜጠኛ ከም ሳልሰይቲ ሕቶ ንተዓዘብቲ ኣብ ልዕሊኻ ዘለዎም ርድኢት ወይ ተሞክሮ ምስ ዝሓተሙ እሞ ማሕበራዊ ዝምድናኻ ምስልኻ መልክዕኻ ሕብሪ ቆርበትካ ቅርጽኻ ቁመትካ ክኾኑ ይኽእሉ ተወሰኽቲ ልግስኻ ወይ ብቀትካን ካልእን ምስቲ ሕቶ ኣዛሚዶም ክገልጹኻ ከለዉ ውልቃዊ መንነትካ እዩ። ሰባት ስምኪ ምዝርስዕዎ እሞ ኣብ ምዕጉርቲ ጸላም ብረት ምስትህልወኪ እታ ምዕጉርታ ጸላም ብረት ዘላ ታድያ ኢሎም ከም መለለይ ውልቃዊ መንነትኪ ወይ መዘኻኸሪ ክጥቀሙላ ይኽእሉ እዮም። ስለዚ እቶም ትልለየሎም ትግለጸሎም ትጽውዓሎምን ተኣምነሎምን ኩሎም ውልቃዊ መንነትካ እዮም። ኣብ ዓለም ፍጹም ከም ናትካ ተመሳሳሊ ውልቃዊ መንነት ዘለዎ ሰብ ፈጺም የለን። ሚልዮናት ሰባት ብዜግነት፣ ሃይማኖት፣ ብሔር ምስ ውልቃዊ መንነትካ ተመሳሳልነት ክህልዎም ይኽእል እዩ። ኣማይት ኣሽሓት ብዕድመ፣ ደረጃ ትምህርቲ፣ ሕብሪ ቆርበት ምስቶም ኣቐዲምና ዝጠቐስናዮም ምስ ውልቃዊ መንነትካ ተመሳሳልነት ክህልዎም ይኽእል እዩ። ሂደት ኣሽሓት ዕለተ ልደቶም ብትምህርቲ ዝተመረቑሉ ዓውዲ ምስቶም ኣቐዲምና ዝጠቐስናዮም ምስ ውልቃዊ መንነትኪ ተመሳሳልነት ክህልዎም ይኽእል እዩ። ዛጊት ግን ብውህሉል ኮነ ንጽል ናይ በይንኺ መለለይ ውልቃዊ መንነት ኣለኪ። ደቂ ሓንቲ ስድራ ካብ ሓደ ኣቦን ኣደን ስለዝተወልዱ ተመሳሳሊ ውልቃዊ መንነት ኣለዎም ማለት ኣይኮነን። ብቐንዱ ዝተፈላለዩ ዕድመ ክህልዎም እዩ። ዝተፈላለዩ ጾታ ክህልዎም ይኽእል እዩ። ዝተፈላለዩ ጠባይ እውን ክህልዎም ይኽእል እዩ። ከምኡውን ዲኤንኤ ሓደ ካብ ዝደቀቀ መለለይ ናይ ሓደ ውልቀ መንነት እዩ። ዲኤንኤኺ ምስ ናይ ኣቦኺ ወይ ኣዴኺ ሚእታዊት ተመሳሳሊ ኣይኮነን። ሓደ ዓይነት ጾታ ዘለዎም መናቱ ኣሕዋት ምስ ዝኾኑ ስሞም ክፈላለዩ እዩ። ካልእ እውን ውሑድ ዘይኮነ ፍልልይ ኣይሰኣንን ብዝያዳ ዕድመ እናወሰኹ ምስ ከዱ። ኣብ ዓለም እቲ ቀንዲ ናይ ሓደ ሰብ ብዝደቀቐ መንነቱ ዝፍለጠሉ ወይ ጠቕሊሉ ንዕኡ ዝመስል ዘይርከበሉ ሕላገት ኣጻብዕቲ እዩ። ዘመናዊ መሳርሒ ገዲፍካ ወለድና ንማሕተም ሕላገት ኣጻብዕቶም ብቀለም ለኺሞም ንሶም ባዕሎም ምዃኖም ፈሪሞም ኣክንዲ መርትዖ ወይ ምስክርነት ዝጥቀሙሉ ነይሮም። ውልቃዊ መንነታ ፍጹም ንዓኺ ዝመስል ሰብ የላን ኣይነበረትን። ገለ ካብ ውልቃዊ መንነትካ ብካብ ቁጽጽርካ ወጻኢ ክቀያየሩ ይኽእሉ እዮም። ከምኡውን ምስ ዕብየት ብፍቓድካ ተወሳኺ ውልቃዊ መንነት እናወሰኽካ ትኸይድ ኢኻ። ከም ኣብነት ዕድሜኺ ካብ ዝተሓተ ንኡስ ካሊእ ጀሚሩ ክሳብ ዓመት እናተቀያየረ እዩ ዝኸይድ። እስካፑል ኔርካ በዓል ሓዳር ክትከውን ትኽእል ኢኻ። በንጻር እውን ካብ በዓል ሓዳር ናብ እስካፑሊ ክትምለስ ትኽእል ኢኻ። ሃይማኖትኪ ክትቅይሪ ትኽእል ኢኺ። ስራሕ፣ ደረጃ ትምህርቲ፣ ዜግነት ወዘተ እውን ገለ ካብቶም ብዓይነት ኮነ ቁጽሪ ክቀያየሩ ዝኽእሉ ውልቃዊ መንነትና እዮም።
ክቕየሩ ዘይክእሉ መንነት እውን ኣለውና። መበቆል ዓድኺ፣ ስድራኺ፣ ዲኤንኤ ወዘተ ካብቶም ክትቅይሩ እዮም ዘይትኽእሊ ውልቃዊ መንነትኪ እዮም። ገለ ካብ ውልቃዊ መንነት ናይ ውሑዳት ሰባት ብምርኣይ ክንግምት ንኽእል ኢና። ኣቦ ቀሺ፣ ወተሃደር፣ ጾታን ካልእን። ክላዊ ዕድመ፣ ህፃን፣ መንእሰይ፣ ዓብይ፣ ሽማግለ። ሓንቲ ኣብ ክሳዳ መስቀል አንጠልጢላ ዝረኣኻያ ሰብ ክርስቲያን ምዃና ንኽትግምት ዝቐለለ እዩ። ኣብ ሓደ ቦታ ሓደ ሰብ ገበን ክፍጽም ርኢኻዮ ብፖሊስ ንዘይርከብ ነቲ ፍጻመ ብምርኣይካ ብፖሊስ ገለ ካብ ውልቃዊ መንነቱ ከም መልክዑ፣ ቁመቱ፣ ግድፉን ካልእ ውልቃዊ መንነቱ ንኽትሕተት ክትጽዋዕ ትኽእል ኢኻ። ተወሳኺ ኣብ ዝተፈላለዩ ቤት ጽሕፈታት ናይ ዝተፈላለዩ ሚኒስተራት ኮነ መምሕዳራት ከምኡውን ብሎኮታት ወይ ተፍቲሽ ኤርትራ ናይ መንነት ወረቐት ትሕተት ኢኻ። እቲ ኣብኡ ተጻሒፉ ዘሎ ውልቃዊ መንነትካ እዩ። ኣብ ስደት እውን ባዕሎም ዝሃቡና ኮነ ዝተማልኣናዮ ኣብ ቤት ጽሕፈታቶም ምስክር ወረቐት ወይ አይዲ ንሕተት ኢና። እዚ ውልቃዊ መንነትና እዩ። እዛ ውልቃዊት መንነት ንኽልተ ሰብ ክተገልግል ኣይትኽእልን እያ። ኣብቲ ቀንድን ኣገዳስን ንሕዞ ወረቐት ናይ መንነት ግድን እዩ ዜግነትና ዝምዝገብ። ስለዚ ዜግነት ውልቃዊ መንነትና እዩ። ኣብ መንጎ ዝተፈላለዩ ዜጋታት በይንኻ ኤርትራዊ ምስትኸውን እቲ ኤርትራዊ ኢሎም ንዜግነትካ ከም መለለይ ክትጥቀሙሉ ይኽእሉ እዮም። እዚ ማለት ግን ዜግነት ውልቃዊ መንነት ክምበር ማሕበራዊ መንነትኪ ኣይኮነን። ብዝያዳ ብኸመይ ንኽርዳኣና ኣብቲ ዝስዕብ ናይ ማሕበራዊ መንነት ዝብል ትንታኔና ንስማዓዮ። ኣብቲ መንነት ወይ አይዲ ዘሎ መለለይ ቁጽሪ ወይ አይዲ ናምበር መለለይ ውልቃዊ መንነትና እዩ። ቴዲ ክርስቲያን እዩ፣ መንነት እዩ። እንተኾነ ቴዲ ኣብ ህይወቱና ሃይማኖቱ ኣይግደሰሉን እዩ። እዚ እውን መንነት እዩ። ተገደሰሉ ኣይትገደሰሉ ውልቃዊ መንነትካ ናትካ እዩ። ንበሮ ኣይትንበሮ እንተነርካዮ ዓሰር ውልቃዊ መንነትካ ብምዃኑ እቲ ክርስቲያን ዝነበረ ኢሎም ከም መለለይ ውልቃዊ መንነትካ ክጥቀሙሉ እዮም። ሕማቕ ጠባይ ምስ ዝህልወካ ናትካ ውልቃዊ መንነትካ እዩ። ምኽንያቱ መግለጺኻን መለለይኻን ክሳብ ዝኾነ። ኤሪክ ኤሪክሰንን ካልኦትን ኣብ ውልቃዊ መንነት ቅልውላዊ መንነት ኢሎም ዝገልጽዎ ሓደ ሰብ ብውልቃዊ መንነቱ ርእሱ ምስ ዘድንን እዩ። ከም ኣብነት ክኾነና ሓደ ሰብ ዘሰክፍ ተግባሩ ከም ምስጢር ክስተር እናሓሰቦ ምስ ዝኽሻሕ እሞ ተግባሩ ኣሰኪፍዎ ዓይኒ ሰባት ምርኣይ ምስ ዝጽገም እዩ። በንጻር እዚ ሰባት ጉዕዞኽን ከዓናቕፍዎ ንውልቃዊ መንነት ከኣጸሊሞም ቅልውላዊ መንነት ክፈጥሩልኪ ይኽእሉ እዮም። ፍጹማት ዘይክነሶም ዝያዳ ፍጽምቲ ዘይምዃንኪዮም ከዘኻኽሩ ክጽዕሩ ዋላ እውን ነቲ ናይ ፈጣሪ ስራሕ ከም ድኹም ጎንኺ ገይሮም እዮም ከቕርቡልኪ ዝፍትኑ። ከም ወለድኺ፣ ማሕበራዊ መንነትኪ፣ መልክዕኺ ወዘተ። ቅልውላዊ መንነትካ ባዕልኻ ሰኣን ርእሰ ተኣማንነትካ ብኸይብሉን ኮነ ድሩት ኣፍልጦ ክትፈጥሮ ትኽእል ኢኻ።
ውልቃዊ መንነትካ ሒዝካ በይንኻ ኣብዛ ዓለም ክትህሉ ከም ዘይከኣል ፍሉጥ እዩ ንኽትውለድ ሰባት ካበድሎይኻ ንኽትፈርውን ሰብ ተድልየካ ክትዓቢ ክትዛረብ ወዘተውን ሰብ የድልየካ እዚ ዝረኣናዮ ውልቃዊ መንነትን ማሕበራዊ መንነትን ሕቆን ከብድን ናይ ሓንቲ ሳንቲም ይኾንሉ ማለት እዩ ካብ ኮኑ እቲ ዝስዕብ ክፋልና ማሕበራዊ መንነት እዩ ሰዓቡና كبرى سمعت قمم ميديا نايلوم مدبنا نزمسل بدقامة صبوت صانحو تصنحكم كتكونوا تسفايو كساب عبد السعب مدبنا نرخب سسناينا تمنخو يفانوكم حاوكم عبرها اللي حاوس